ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዙር ኢራን ረቡዕ 27 ግንቦት ብቐዳማይ መድረኹ ፈሊሙ። ኣብዛ ቀዳመይቲ መድረኽ ድማ ተቐዳደምቲ 153.8 ኪሎ ሜተር ዝርሕቐታ ውድድሮም ኣካይዶም። ነዛ መድረኽ ድማ ኣባል ጀርመናዊት ክለብ ባይክ ኤድ ኤርትራዊ ሚልክያስ ማእከለ ንመዋድርቱ በሊጹ፣ ንውድድሩ ብ3 ሰዓትን 28 ደቂቕን 18 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ቱርካዊ ዩጊትን ኣባል ባይክ ኤድ ኤርትራዊ ዩኤል ሃብተኣብን ድማ ካልኣይን ሳልሳይን ተርታ ሒዞም ኣብ ፖድየም ዘደይብ ደረጃ ኣመዝጊቦም። ኣብዚ ውድድር ዝሳተፉ ዘለዉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ ንዕዘብ፣ ካብ ዕዉት መድረኽ ሚልክያስ ማእከለ ግዜ ከይከሰሩ፣ ኣባላት ኢስታንቡል ቡክሺር ናትናኤል ብርሃነ ሓሙሻይ፣ ወዲ ጋንቱ ኤቨን የማነ ሻምናይ፣ ኣባል ባይክ ኤድ ዳዊት የማነ ድማ መበል 51 ተርታ ሒዞም ሕንጻጽ ረጊጾም። ዕዉት መድረኽ ሚልክያስ ማእከለ ዕድሚኡ ርኪብሉ፣ ከምቶም ዓበይቲ ኣያታቱ ኣብ ቅንያት በዓል ናጽነት ንህዝቢ ኤርትራ ናይ ናጽነት ህያብ ኣበርኪቱ። ሚልክያስ ማእከለ ብማልያ ሓዳስ ክለቡ ባይክ ኤድ ናይ መድረኽ ዓወት ከመዝግብ ናይ ፈለማ ግዜ እዩ። ኣቐዲሙ ዝበለጸ ደረጃ ሚልክያስ ብማልያ ሓዳስ ክለቡ ባይክ ኤድ ዝጸንሐ ብ13 ሚያዝያ ኣብ ራብዓይ መድረኽ ዙር መርሲን ቱርኪ ተጓናጺፍዎ ዝነበረ ሳልሳይ ደረጃ እዩ። በዚ መሰረት ሚልክያስ ማእከለ ብ3 ሰዓትን 28 ደቂቕን 5 ካልኢትን ንዙር ኢራን ብመሪሕነቱ ክቕልሶ ጀሚሩ ኣሎ። ወዲ ጋንቱን ወዲ ሃገሩን ዮኤል ሃብተኣብ ብ6 ካልኢታት ድሒሩ ይስዕቦ። ናትናኤል ብርሃነ ብ13 ካልኢታት ድሒሩ ሻምናይ፣ ኤቨን የማነ ብተመሳሳሊ ግዜ ድሒሩ መበል 11፣ ዳዊት የማነ እውን ብተመሳሳሊ ግዜ ድሒሩ መበል 51 ተርታ ሒዙ ኣሎ። ኢራናዊ ሓሰን ሰይፉላህ ፈርድ ብ4 ነጥቢ ኣንበሳ ዓቐብ ናይዚ ውድድር ኮይኑ ክመርሕ ጀሚሩ። ሚልክያስ ማእከለ ድማ ብ2 ነጥቢ ካልኣይ ተርታ ሒዙ ኣሎ። ኣብ ናይ ብሉጽ መንእሰይ ሚልክያስ ማእከለ ንዩኤል ሃብተኣብ ኣኸቲሉ ቀዳማይ ኮይኑ ይምራሕ ኣሎ። ኤቨን የማነ ብ13 ካልኢታት ድሒሩ መበል 13 ተርታ ሒዙ ኣሎ። ብጋንታ ኢራን ቀዳመይቲ ኮይና ትመርሕ ኣላ። ብመዓልቲ ተበሊጸን ድማ ባይክ ኤድ ሳልሰይቲ፣ ኢስታንቡል ቡክሺር ድማ ሻውዓይ ተርታ ሒዛ ኣላ። ዙር ኢራን ረቡዕ 28 ግንቦት ብኻልኣይ መድረኹ ኣብ ዝቕጽለሉ ተቐዳደምቲ 212 ኪሎ ሜተር ዝርሕቐታ ውድድር ከካይዱ እዮም። ድሕሪ ናይ መወዳእታ ናይ ዕረፍቲ መዓልቱ ዝተመልሰ ጂሮ ዲ ኢታልያ ሰሉስ 27 ግንቦት መበል 16 መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 203 ኪሎ ሜተር ዝርሕቐታ ተረርቲ ዓቐበታት ዘጠቓለለት መድረኽ እዮም ኣካይዶም። ኣብዛ ኣባላት ኣስታና ብሉጽ ብቕዓት ዘርኣዩላ መድረኽ ድማ ኣጥቂዖም ዝኸዱ ክልተ ኣባላት ናይዛ ጋንታ ኢጣልያውያን ክርስቲያን ስካሮንን ሎሬንዞ ፎርቱናቶን ውድድሮም ብ5 ሰዓትን 35 ደቂቕን 5 ካልኢትን ብምዝዛም ቀዳማይን ካልኣይን ኮይኖም ሕንጻጽ ረጊጾም። ኣባል ሬድ ቡል ቦራ ኢጣልያዊ ጁልዮ ፔሊዛሪ ብ55 ካልኢታት ድሒሩ ሳልሳይ ተርታ ሒዙ። ኣባል ኤፍ ኤዱኬሽን ኤኳዶራዊ ሪቻርድ ካራፓዝ ብደቂቕን 10 ካልኢትን ድሒሩ ራብዓይ፣ ኣባል እስራኤል ፕሪምየር ቴክ ካናዳዊ ዴሪክ ጊ ብደቂቕን 23 ካልኢትን ድሒሩ ሓሙሻይ፣ ኣባል ቲም ቪዝማ ሳይሞን ያተስ ብደቂቕን 52 ካልኢትን ድሒሩ ሻምናይ፣ ኣባላት ዩናይትድ ኣራብያን ኤምሬትስ ሜክሲካዊ ኢሳቅ ዴል ቴሮ ብ2 ደቂቕን 46 ካልኢትን ድሒሩ መበል 13፣ ሁዋን ኣይሶ ብ14 ደቂቕን 47 ካልኢትን ድሒሩ መበል 35። እቲ ኣብ ናይ ግራንድ ቱር ውድድራት ዘይዕድለኛ ተቐዳዳማይ ስሎቬንያዊ ፕሪሞዝ ሮግሊች ድማ ብዘጋጠሞ ሓደጋ ውድድሩ ቋሪጹ። በዚ መሰረት ሜክሲካዊ ኣባል ዩናይትድ ኣራብያን ኤምሬትስ ኢሳቅ ዴል ቴሮ መሪሕነቱ ዓቂቡ ወጺኡ ኣሎ። ብሪጣንያዊ ኣባል ቲም ቪዝማ ኣዳም ያተስ ብ26 ካልኢታት ድሒሩ ካልኣይ፣ ኤኳዶራዊ ሪቻርድ ካራፓዝ ብ31 ካልኢታት ድሒሩ ሳልሳይ፣ ካናዳዊ ዴሪክ ጊ ብደቂቕን 31 ካልኢትን ድሒሩ ራብዓይ፣ ኮሎምቢያዊ ኢጋን በርናል ድማ ብ3 ደቂቕን 23 ካልኢትን ድሒሩ ሻድሻይ ተርታ ሒዙ ኣሎ። ብነጥቢ ማድስ ፔደርሰን ብ240 ነጥቢ ቀዳማይ ኮይኑ ይቕጽል ኣሎ። ኣባል ቲም ቪዝማ ሆላንዳዊ ኦላፍ ኮጅ ብ135 ነጥቢ ይስዕቦ። ኣባል ቲም ቪዝማ ዎንት ቫን ኣርት ድማ ብ98 ነጥቢ ናብ ሳልሳይ ተርታ ደይቡ። ኢጣልያዊ ኣባል ኣስታና ሎሬንዞ ፎርቱናቶ ብ319 ነጥቢ መሪሕነቱ ኣንበሳ ዓቐብ ኣስፊሑ ወጺኡ። ዕዉት መበል 16 መድረኽ ክርስቲያን ስካሮኒ ድማ ብ125 ነጥቢ ናብ ካልኣይ ተርታ ደይቡ። እስፓኛዊ ሁዋን ኣይሶ ብ54 ነጥቢ ናብ ሳልሳይ ተርታ ወሪዱ። ሜክሲካዊ ኢሳቅ ዴል ቶሮ ብሉጽ መንእሰይ ናይዚ ውድድር ኮይኑ ይቕጽል ኣሎ። ኢጣልያውያን ኣንቶኒዮ ቲበርን ጁልዮ ፔሊዛርን ድማ ይኽተልዎም። ብጋንታ ዩናይትድ ኣረብያን ኤምሬትስ ቀዳመይቲ ኮይና ትምራሕ ኣላ። ጂሮ ዲ ኢታልያ ረቡዕ 28 ግንቦት መበል 17 መድረኹ ኣብ ዝቕጽለሉ ተቐዳደምቲ 155 ኪሎ ሜተር ዝርሕቐታ ውድድር ከካይዱ እዮም። ኣርሰናል ወከልታ ምስ ወኪል ጊዮከረስ ንኽዛተዩ ሰዲዳ ድሕሪ ምቕናያ፣ ነቲ ሽወደናዊ ኣጥቃዓይ ንምፍራም ወግዓዊ ቀዳማይ ጠለብ ልኢኻ። ከም መግለጺ ኮርያ ዴሚና ዝተባህለት ፖርቹጋላዊት ማዕከን ዜና፣ ወከልቲ ኣርሰናል ናይ ደቂ ኣንስትዮ እታ ጋንታ ብቐዳም ኣንጻር ባርሳ ኣብ እተካይዶ ዝነበረት ናይ ሻምፒዮንስ ሊግ ኤውሮጳ ናይ ፍጻመ ጸወታ ኣብ ሊዝበን ተረኺቦም ምስ ወኪል ጊዮከረስ ዝኾነ ሃካን ሴቲንካያ ከም ዝተራኸቡ ሓቢራ። ብዘይካዚ እታ ማዕከን ዜና ኣርሰናል 62 ሚልዮን ፓውንድ ዝግመት ቀዳማይ ወግዓዊ ጠለብ ናብ ስፖርቲንግ ሊዝበን ከም ዘቕረበት ገሊጻ። ብዘይካዚ ጊዮከረስ ናብ ኣርሰናል ንኽጽንበር እንተተሰማሚዑ ድማ 10 ሚልዮን ፓውንድ ናይ ፌርምኡ ጉንዖ ክረክብን ዓመታዊ ድማ 5.8 ሚልዮን ፓውንድ ኣታዊ ዝገብረሉ ጠለባት ሒዛ ቀሪባ ከም ዘላ ተገሊጹ። ወኪል ጊዮከረስ ሴቲንካያ ድማ ነዚ ብኣርሰናል ቀሪቡ ዘሎ ጠለባት ናብ ፕሬዚደንት ስፖርቲንግ ሊዝበን ፈደሪኮ ቫራንደስ ከቕርቦ እዩ። ካብ ኣርሰናል ብተወሳኺ ማንቸስተር ዩናይትድን ባየር ሙኒክን ኣብ ጊዮከረስ ተገዳስነት የሕዲረን እኳ እንተሃለዋ፣ ኣርሰናል ግን እታ ዝሓሸ ናይ ምፍራሙ ተኽእሎ ሒዛ ዘላ ጋንታ ምዃና ይንገረላ። ጊዮከረስ ኣብዚ ድሮ መዛዘሚ ረኺቡ ዘሎ ናይ ውድድር ዓመት ኣብ ኩሎም ውድድራት ኣብ ዘካየዶም 52 ግጥማት 54 ሸቶን 13 ናይ ሸቶ ቀረብን ገይሩ ኣሎ። ስማ ኣብ መድረኽ ኤውሮጳ ምስ ዝርከቡ ኣጥቃዕቲ ወትሩ ዝተሓዝ ዘሎ ኣርሰናል ኣብ ዝሓለፉ 24 ሰዓታት ስማ ምስ ኣርጀንቲናዊ ኣጥቃዓይ ኣትለቲኮ ማድሪድ ጁልያን ኣልቫረዝ ክተሓዝ ውዒሉ ኣሎ። እቲ ምንጪ ከም ዝሕብሮ ድማ ኣርሰናል ንኣልቫረዝ ንምዕዳግ ልዕሊ እተን ኣብ ዙርያኡ ዝዝንብያ ዘለዋ ክለባት ኣበርቲዓ ትሰርሕ ምህላዋ ዝገልጽ እዩ። ዝሓለፈ ክረምቲ ብኣላይነት ህሉው ስፖርቲንግ ዳይሬክተር ኣርሰናል ኣንድሬ ቤርታ ተመሪሑ ካብ ማንቸስተር ሲቲ ናብ ኣትለቲኮ ማድሪድ ዝገዓዘ ጁልያን ኣልቫረዝ ኣብ ቀዳመይቲ ናይ ውድድር ዓመቱ ኣብ ዘካየዶም 54 ግጥማት 29 ሸቶ ምስ ሸውዓተ ቀረብ ብምብርካቱ ብውልቁ መሳጢ ዝበሃል ናይ ውድድር ዓመት ዘሕለፈ ኣጥቃዓይ እዩ። ኣልቫረዝ ኣብ ቀዳማይ ዓመቱ ዘርኣዮ መሳጢ ቁመና ድማ የዒንቲ ዓበይቲ ክለባት ኤውሮጳ ባየር ሙኒክ፣ ባርሴሎና፣ ሊቨርፑልን ኣርሰናልን ኣብ ልዕሊኡ ክዝንብያ ቀሲብወን ኣሎ። ከም መግለጺ ማርካ ግን ኣርሰናል እታ ብዝያዳ ኣበርቲዓ ትሰርሕ ዘላ ጋንታ ምዃና ትገልጽ። ይኹን እምበር ከም መግለጺ ማርካ ኣርሰናል ንኣልቫረዝ ንምዕዳግ ተካይዶ ዘላ መስርሕ ተፈጻምነት ናይ ምርካብ ተኽእሎኡ ትሑት ምዃኑ ትገልጽ። ዘቕረበቶ ምኽንያት ድማ እቲ ኣጥቃዓይ ኣብ ማድሪድ ሕጉስ ከም ዘሎን ካብታ ጋንታ ወጺኡ ናብ መድረኽ ፕሪምየር ሊግ እንግሊዝ ክምለስ ድላይ ከም ዘይብሉን እያ ትገልጽ። ንኻልኣይቲ ጋንታ ሪያል ማድሪድ ካስቴላ ክዕለም ዝጸንሐ ስጳኛዊ ናይ ቅድም ተጻዋታይ እታ ጋንታ ራውል ካብቲ ዝነበሮ መዝነት ብገዛእ ፍቓዱ ከም ዝወረደ ብወግዒ ኣፍሊጡ። ካብ 2018 ጀሚሩ ኣብ ሲስተም ሪያል ማድሪድ ክሰርሕ ዝጀመረ ራውል ኣብ 2019 እዩ ንካልኣይቲ ጋንታ ማድሪድ ካስቴላ ከሰልጥን ናይ ስራሕ ፍቓድ ረኺቡ። ራውል ፈለማ ንስራሕ ካስቴላ ክርከቦ እንከሎ ከምቲ ዚነዲን ዚዳን ብካስቴላ ኣቢሉ ንቀዳመይቲ ጋንታ ማድሪድ ክዕለም ዝበቕዖ ንሱ እውን ተመሳሳሊ ሓሳብን ተስፋን ነይርዎ። ይኹን ግን ሓሳባቱ ክሳኻዓሉ ኣይከኣለን። እንሆ ድማ ማድሪድ ንዛቪ ኣሎንሶ ድሕሪ ምቑጻራ ኣሰር ኣንቸሎቲ ስዒቡ ካብታ ጋንታ ተፋንዩ ኣሎ። ካብ ኣልነስር ምውጽኡ ዘይተርፍ ዝመስል ፖርቹጋላዊ ክርስቲያኖ ሮናልዶ ንኻልኣይ ተኸታታሊ ዓመቱ ዝበለጸ ኣመዝጋቢ ሸቶ ስዑዲ ፕሮ ሊግ ኮይኑ ክብሩ ዓቂቡ። ሮናልዶ ኣብዚ ክለቡ ኣልነስር ብናይ 3 ብ2 ስዕረት ብኣልፋትሕ ናይዚ ዓመት ሕሳባ ዝዓጸወትሉ ሊግ ስዑድ ዓረብ 25 ሸቶ ከመዝግብ እንከሎ ኣብ ኩሎም ውድድራት ድማ 35 ሸቶ ኣመዝጊቡ። ሮናልዶ ዝሓለፈ ዓመት ነዚ ሽልማት ኣብ ዝዓተረሉ ካብዚ ናይ ሎሚ ዓመት ሸቶታቱ ብናይ 10 ሸቶ ወሰኺኡ ተዓዊትሉ ነይሩ። ሮናልዶ ነዚ ሽልማት ክዓትር ዝበቕዐ ነቲ ኣብ ፋልማይ ዓመቱ ማልያ ኣልኣህሊ ለቢሱ 23 ሸቶ ዘመዝገበ ኢቫን ቶንን ምስ ክለቡ ኣልኢትሓድ ብምዃን ዋንጫ ሊግ ስዑድ ዓረብ ዝዓተረን ኣብ ጉዕዞ ዓወት ክለቡ ድማ 21 ሸቶ ዘመዝገበ ካሪም ቤንዘማን በሊጹ እዩ። ንብሩኖ ፈርናንደዝ ካብ ማንቸስተር ዩናይትድ ንምውሳድ ኣበርቲዓ ትሰርሕ ከም ዘላ ዝንገረላ ስዑዳዊት ክለብ ኣልሂላል ነቲ ኣከፋፋሊ ንምውሳድ ንእትገብሮ ዘላ መስርሕ ብቕልጡፍ ተፈጻምነት ንምርካብ እቲ ኣከፋፋሊ ውሳኑ ከፍልጣ ናይ 72 ሰዓታት ገደብ ግዜ ሂባቶ ከም ዘላ ደይሊ ሜይል ሓቢራ። ኣልሂላል ኣብቲ ንብሩኖ ኣቕሪባትሉ ዘላ መዋናውኒ ጠለብ ኣብ ማንቸስተር ዩናይትድ ካብ ዝወስዶ ዘሎ ሰሙናዊ 200,000 ፓውንድ ናብ 700,000 ፓውንድ ከተደይበሉ እያ ሕቶ ኣቕሪባትሉ። እዚ ማለት ድማ ብሩኖ ኣብ ውሽጢ 3 ዓመታት 200 ሚልዮን ፓውንድ ምስ ተወሳኺ መቑሽሽ ናብ ካዝና ሕሳቡ ኣታዊ ክገብር ክኽእል እዩ። ኣብ ዕድጊ ብሩኖ ግዜ ክተጥፍእ መደብ ከም ዘይብላ ዝንገረላ ኣልሂላል፣ ብሩኖ ነዚ ቀሪቡሉ ዘሎ መጠን ገንዘብ ኣሰላሲሉ ክቕበሎ ወይ ክነጽጎ ኣብ ውሽጢ 72 ሰዓታት ከፍልጣ ጻውዒት ኣልኢኻ ኣላ። ወከልቲ ብሩኖ ምስ ወከልቲ ኣልሂላል ኣብ ቀጻሊ ዘተ ከም ዝጸንሑን ሕጂ ድማ እቲ ጠለብ ከም ዘቕረብሉን ተሓቢሩ። ብሩኖ ድማ ክሳብ ሓሙስ ኣብ ዘሎ ግዜ ውሳኑ ቆሪጹ ከፍልጥ ድማ ናይ ገደብ ግዜ ሂባቶ ኣላ። ብሩኖ ንጻውዒት ኣልሂላል ዝቕበሎ እንተኾይኑ ድማ እታ ስዑዳዊት ስዑዳዊት ክለብ መዐደጊኡ ንማንቸስተር ዩናይትድ 100 ሚልዮን ፓውንድ ክትቅርበላ ድልውቲ ኣላ። ብሩኖ ድሕሪ ስዕረት ብቶተንሃም ኣብ ናይ ፍጻመ ጸወታ ኤሮፕያን ሊግ ካብ ኦልድ ትራፎርድ ክወጽእ ከም ዘይደሊ ገሊጹ እዩ። ኣልሂላል ፈርናንደዝ ውሳኑ ከፍልጣ ገደብ ግዜ ዝገበረትሉ፣ እቲ መስርሕ ምስ ዘይሰልጣ ቅድሚ ምጅማር ዋንጫ ክለባት ዓለም ኣንፈታ ናብ ኣከፋፋሊ ኣስቶን ቪላ ዩሪ ቴሌማንስ ወይ ድማ ኣከፋፋሊ ኣታላንታ ብራዚላዊ ኤደርሰን ንምግባር እዩ። ማንቸስተር ሲቲ ኣብ ዕድጊ ፈረንሳዊ ኣከፋፋሊ ሊዮን ቸርኪ ምእታዋ ቴሌግራፍ ስፖርት ሓቢራ። ወዲ 21 ዓመት ቸርኪ ኣቐዲሙ ኣብ ክረማት ካብታ ጋንታ ክወጽእ ምዃኑ ብወግዒ ኣፍሊጡ እዩ። ኣብ መድረኽ ፕሪምየር ሊግ እንግሊዝ ናይ ምጽዋት ክቱር ድሌት ከም ዘለዎ ዝንገረሉ ቸርኪ ክሳብ 20 ሚልዮን ፓውንድ ዝትመን መፍረሲ ውዕል ዘለዎ ሓደ ካብ ትስፉዋት ኣከፋፈልቲ ናይዚ ግዜ እዩ። ኣባል ሃገራዊት ጋንታ ፈረንሳ ትሕቲ 21 ዓመት ዝኾነ ቸርኪ ኣብ ኩሎም ውድድራት ሊዮን ናይዚ ዓመት 12 ሸቶ ከመዝግብ እንከሎ 20 ድማ ናይ ሸቶ ቀረብ ገይሩ። ካብ ማንቸስተር ሲቲ ብተወሳኺ ኣቐዲመን ማንቸስተር ዩናይትድን ቶተንሃምን ኣብ ልዕሊ ቸርኪ ተገዳስነት የሕዲረን ዝጸንሓ ክለባት እንግሊዝ እየን። ኣብ መወዳእታ ሓጸርቲ ዜናታት። ጉዳይ መጻኢኡ ምስ በዓልቲ ቤቱ ተዛትዩ ክውስን ምዃኑ ሓቢሩ ዝነበረ ሓላው ርዳት ባርሴሎና ቸዝኒ ንተወሳኺ ሓደ ዓመት ኣብታ ጋንታ ክጸንሕ ተሰማሚዑ። ዋንጫ ሴሪኣ ዝዓተሩ ተጻወትቲ ናፖሊ ምስቲ ሓድሽ ጳጳስ ኮይኑ ዝተመርጸ ሊዮን ተራኺቦም። ኣብቲ ስነ ስርዓት ድማ ኩሎም ተጻወትቲ ናፖሊ፣ ኣሰልጣኒ ኣንቶኒዮ ኮንተን ፕሬዚደንት ዲ ሎረንተስን ተረኺቦም። ናፖሊ ናይ ኩሎም ተጻወትታ ፌርማ ዝዓለባ ቁጽሪ 10 ማልያ ድማ ከም ህያብ ኣበርኪታትሉ። ብዘመዝገቦም ብዝሒ ሸቶታት ሽልማት ወርቂ ጫማ መድረኽ ኤሮጳን ላሊጋን ዝዓተረ ኬልያን ምባፐ ድሕሪ ዋንጫ ክለባት ዓለም ቁጽሪ 10 ማልያ ማድሪድ ክርከብ እዩ። እዛ ማልያ ኣቐዲማ ብሉካ ሞድሪች ክትውደ ድሕሪ ምጽናሕ፣ እቲ ክሮኤሽያዊ ድሕሪ ዋንጫ ክለባት ዓለም ካብ ማድሪድ ክወጽእ ምዃኑ ድሕሪ ምሕባሩ ድማ እታ ማልያ ናብ ኬልያን ምባፐ ክትሰጋገር እያ። ላሚን ያማል ንተወሰኸቲ ዓመታት ኣብ ባርሴሎና ዘጽንሖ ሓድሽ ውዕል ፈሪሙ። በዚ ሓድሽ ውዕል መሰረት ድማ ያማል ክሳብ 2031 ንተወሰኸቲ 6 ዓመታት ኣብ ባርሳ ክጻወት እዩ። እዚ ሓድሽ ውዕል ናይ መሃያ ወሰኽን ዝተፈላለዩ መቑሽሽን ዝሓወሰ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።